ያክል ንበል ኩሉና ኩሉና ሁን ሰላምንና ኩሉና ያክል ንበል ኩሉና ኩሉና ያክል ቁዋሚና ኩሉና ዘይ ህጋዊ ፓትራሪክ በዘይ ህጋው ስርዓት እዋናዊ መግለጺ ዓለም ለኻዊ ተበግሶ መንቀሳቀስ ያክል ከምዝፍለት አብሃገርና ዘይ ህጋዊ ፓትራሪክ በዘይ ህጋው ስርዓት ኢሳያስ ተመዚዝሎ እዚ ኣብ ትሕቲ ሙሉእ ቁፅፅር ፀፅታ ህግደፍ ወዲቑ ዘሎ ሃይማኖታዊ ጉዳያት ኤርትራ ብዝብል ወታደራውያን ሓለፍቲ ተመዲቦምሉ ዘለዉ ሲኖዶስ ኦርቶዶክሳዊ ቤተ ክርስቲያን ሃገርና ብዘይ ሕጋዊ ኣገባብ ሓምሻይ ፓትራሪክ ምምራፁ ንህዝቢ ኤርትራ ብሓፈሻ ንምእመናን ድማ ብፍላይ ኣዝዩ ዘሰንበደ ፍጻሜ ኮይኑ ኣሎ እዚ ዘይ ሕጋዊ ፍጻሜ እዚ ወግዓዊ ፓትራሪክ ተዋህዶ ቤተ ክርስቲያን ኤርትራ ዝኾኑ ኣቦና ኣቡነ ኣንጦኒዮስ ብሂወቶም እንከለዉ ምፍጻሙ ብደረጃ ሕጊ መንበረ ጳጳሳት ውጉዝን ዘይሕጋዊ ንምዃኑ ዝተፈላለዩ ኣድባራት ኤርትራን ኦሬንታል ቤተ ክርስቲያን ኦርቶዶክስ ግብፅን ብተደጋጋሚ ዓገብ ክብልዎ እኳ እንተጸንሑ እቲ ኣብ ኩሎም ቤተ እምነታት ኤርትራ ኢዱና ሰደደ ዝጽይቕ ስርዓት ግን ምሕፅንታ ናይ ዞም ኣቦታት ዕስስ ብምባል ንገሊኦም እውን ኣብ ቀይዲ ብምእታው ናይ ምሰል ምርጫ ብምድላው ኣቡነ ቄርሎስ ንዝተባሃሉ ኣቦ ብ13 ግንቦት 2021 ብኢደወነኑ ሸይምዎም ኣሎ እዞም ብዘይ ሕጋዊ ስርዓት ተመሪፆም ዘለዉ ዘይ ሕጋዊ ጳጳስ ንሽዱሽተ ሰነ ክቕቡኡ ምዃኖም እዩ ዝሕበር ዘሎ እቲ ነቶም ን17 ዓመታት ኣብ ማሕዩር ዘለዉ ሕጋዊ ፓትርያርክ ኤርትራ ኣቦና ኣቡነ ኣንጦኒዮስ ዝቐብአ ኦሬንታል ቤተ ክርስቲያን ኦርቶዶክስ ግብፂ ኣብ ዝሓለፈ ሰሙን ኣብ ኤርትራ ሓድሽ ፓትርያርክ ክሽየም ምዃኑ ምስ ሰምዐ ነቲ ዘይ ሕጋዊ ሓሳብ ከም ዘይቅበሎን ከም ዝውግዞን ክሳብ ብሂወት ዘለዉ ሕጋዊ ፓትርያርክ ኦርቶዶክስ ኤርትራ ድማ ኣቡነ ኣንጦኒዮስ ምዃኖምን ስሞም እውን ኣብ ኩሉ ቤተ እምነታት ኦርቶዶክስ ስርዓተ ቅዳሴ ክለዓል ከም ዘለዎን ብዓውታ ገሊጹ ነይሩ እዩ ነዚ ብዘይ ሕጋዊ ስርዓት ኢሳያስ ተፈጺሙ ዘሎ ዘይ ሕጋዊ ሕርያ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ እምበኣር ዓለም ለኻዊ ተበግሶ ምንቅስቓስ ይኣክል ብትሪ ይኹንኖም ህዝቢ ኤርትራ ብሓፈሻ ምእመናን ድማ ብፍላይ ነዚ ኣብ ኦርቶዶክሳዊት ቤተ ክርስቲያን ኤርትራ ተፈጺሙ ዘሎ ዘይ ሕጋዊ ተግባር ክኹንንን ምእንትቶም ነዚ ተግባር እዚ ስለ ዝተቃወሙ ኣብ ማሕዮር ተዳጒኖም ዘለዉ ኣቦታትን ምእንትቶም ብዘይ ዝኾነ በደል ን17 ዓመታት ኣብ ገዛ ተዓጺኦም ዘለዉ ሕጋዊ ፓትርያርክ ኣቡነ ኣንጦኒዮስን ብዓብዩ ድማ ምእንትታ ሚልዮናት ሰዓብቲ ዘለዋ ኦርቶዶክሳዊት ቤተ ክርስቲያንን ድምፅና ኸነስምዕ ከም ዝግብአና ዓለም ለኻዊ ተበግሶ ምንቅስቓስ ይኣክል ጻውዒቱ ይቕርብ ኩሉ ኣብ ኤርትራ ሃገርና ብዘይ ሕጋዊ ስርዓት ዝፍጸም ዘሎ ዘይ ሕጋዊ ተግባራት ንጹሓት ሰባትን ክብርታት ሕብረተሰብን ይወስደልና ስለ ዘሎ ነቲ ዘይ ሕጋዊ ስርዓት ኣሊና ሕጋዊት ኤርትራ ክውንቲ ንምግባር ናይ ኩላትና ሓላፍነት ምዃኑ ድማ ነዘኻኽር ንሓርነት ብሓድነት ዓለም ለኻዊ ተበግሶ ምንቅስቓስ ይኣክል 15 ግንቦት 2021 ሕጂ ተራኺብና ኢና ሃዋርያት ንገብሩ እዮም ዝብሉ ኣነ ከዓ ሃዋርያ እየ ክነግረካ ብዘይ ፍርዲ ንኩሉ ኣይቲ እስር ብዘይ ፍርዲ እንተኣሲርካ ኣብ ቅድሚ እግዚኣብሔር ተጠይቀካ እዩ ሕጂ ኣብ ክልተ ሰሙን እዚ ካብዚ እንዳመድኃኒኣለም ካህናትን ዶቶራትን ኣሲርካ ኣለኻ ነዞም ሰባት እዚኣቶም ኣብ ፍርዲ ቤት ብግብሮም ኣብ ፍርዲ ቤት ምርሓዮም ኣደራብ ለካ እዚ ምስ ተገብረ ሓሊፉ ብሰላም ተሰናቢትና እታ ርእቶ ናቱ እታ ደገፍ ናቱ እንዳተፀበኹ ከለኹ ክልተ ወርሒ ይኸውን ኣፅቂጠሱቕ ኢለ ከለኹ ካብ ባትርያርክ ሲኔዶስ ካብ ባትርያርክ ወሪድካ ታራፈላ ዝኾንካ ክትነብብ ዝብል ፅሑፍ በፅሓኒ ዋዕ ኣንታ ንሕናሲ ግእዝን ትግርኛ እዳፈፅና ለከዚ ፖለቲካ ዝበሃል ከምዝካ እዩ ኢለ ገሪምኒ ብቓሉ ኣይተፈፀመን ንዓይ ካብ ስልጣነይ ንዓይ መንግስቲ ኣብ ማሕር ዘእተወኒ መንግስቲ እዩ እዛ ድርቅነት ሕጊ ቤተክርስትያን ምባለይ ንመንግስቲ ኣይፈተዋን ነዚ መረዲ እዩ እንታይ ኣሎ ክቡር ጀረናል ኣብርሃ ካሳ ኣብ መስርያ ቤትና መፂኡ ንእገሌ ተባህለ
አውጡ ወይኒ ዋ አንተ ጎይታና እዚኮ ናይ ክርስቲያን ቤተክርስቲያን ነው ቤተክርስቲያን ያ ቤተክርስቲያን መስሪያ ቤት ቃ አመን ምሳውተ የዚህ ነው መስፋ ኮንካን ካይሌ አብራ ካሳ ገዳማት አክቡ ካህና እደም ጳጳሳት አክቡ አፍቱ ጉባኤ አባ አንቶኒዮስ ካህናትን ምእመናንን አማርገው መለሱ ይብሉ መንግስት ግን አብዚ አይነቶሚና ይሉ እዚ ወይተም ጳጳሳት ወይተም መነኮሳት አይመለሽሉም ስለምን ታይይ ቤተ ክርስቲያን መምርህለያ ሙስ መንግስትን አይኮነትን ነጽያ ካሚኢትን 35 ዓመተ ምህረት የሚሩ ህግ ቤተ ክርስቲያንና አለው ቤተ ክርስቲያን ዘሃነቱ ፋ ካበርባ ከዛ 5 ዓመተ ምህረት 24 ቤተ ክርስቲያን አሊጾና ቤተ ክርስቲያን ርሳ ዘሃለቲያ ህግ ለያ በተግ መሰረት ዝበደለ በህግ ቤተ ክርስቲያን ይቅጻ እንተዘሎ ምንህድዳር ርሳ ዘሃለቲያ ቤተ ክርስቲያን አባታትና ይሁንና ቡኡናን ኸይድ አባ አንቶኒዮስ ቡኡየ ኸይድ ቡኡ ኸይድ ስለዘወልኩ 10 ተኸልተ አመት አሲረ ሕጅውን ሐሙሽተ ወርሒ ዘተቐሚጦ ዘለኹ ዳርጋ እሱርየ እሱርየ ዘለኹ እሱርየ ኣይተፈታሕኩን እቲ ሕጊ ከዓኒ ብኣየ ዝመውት እምበር ንዓኣ ዝገድፋ ኣለት ውን ንዓኣ ዝገድፋ ሰዓት ውን ኣብ ሕሊና የለን እግዚኣብሔር ንዓኣ ፅንዓት ክህበኒ ንኣምላኸይ ይፅሊ ያክን በልኩሉና ኩሉና ንሰላምኒና ኩሉና ያክን በልኩሉና ኩሉና ያክን ቁዋሚና ኩሉና